ሽወደን ዝመጽእ ሓሙስ 25 ሓምለ ዝኽፈት ዓመታዊ ፌስቲቫሎም ከካይድዎ ዝጸንሑ ሰፊሕ ምድላዋት ኣብ ምጽፋፍ ይርከቡ። ነዚ ብዝምልከት ንኣቦ ወንበር ሽማግለ በዓላት ኣብ ስካንዲኔቭያ ኣቶ ኣለም ሃብተገርጊስ ካብ ከተማ ስቶክሆልም ብቴሌፎን ክንረኽቦ ኢና። ሄሎ። ሄሎ። ከመይ ኣምሲኻ ኣለም? ከመይ ኣምሲኹም? ደሓን ኣምሲና ንሕናስ። ኣብዚ ዓመታዊ ፌስቲቫል ንምጅማር ክልተ መዓልታት እየን ተሪፈናኹም ዘለዋ። እንታይ መደባት እዩ ከጠቓልል? ኣብዚ መደባት ናይ ፌስቲቫል ብነዊሕ መደባት ዘለና ናይ ኣርባዕተ መዓልቲ ስለ ዝኾነ፣ ሕጂ ብቐንዱ እቲ መደብ ቴማ በብዓመቱ ኣለና። እቲ ቀዳማይ ቴማ ቅያ ደቂ ኣንስትዮ ኤርትራ ቅድሚ ቃልስን ብረታዊ ቃልስን ድሕሪ ቃልስን ዝብል ቴማ ኣለና። ምስኡ ተተሓሒዙ ሰሚናራት ኣሎ፣ ኣስተምህሮታት ኣሎ፣ ስእላዊ ምርኢት ኣሎ፣ ባህላዊ ጸወታ ኣሎ፣ ናይ ህጻናት መደባት ኣሎ፣ ዝተፈላለየ ካልእ ንህጻናት ዘተኩር ኣሎ። ከምኡውን ናይ ዞባውያን ማሕበራትን ናይ ባዛራትን ምንቅስቓስ ኣሎ። እዚ ኩሉ ዝኣክል መደባት ሒዝና ኣለና ነዚ ኣርባዕተ መዓልቲ። ምናልባት ከምዚ ክትዝርዝሮ ዝጸናሕካ ብዙሕ መደባት እዩ። ምስቲ ቅድሚ ሕጂ ተካይድዎ ዝነበርኩም ፌስቲቫላት ኣረኣኢኻ ፍሉይነት ናይዚ ፌስቲቫል እንታይ እዩ? ኣብ ኣተሓሕዝኡ፣ ትሕዝትኡ፣ ዓይነት መደባቱን ካልእን። ፍሉይነት ናይዚ ፌስቲቫል፣ እዚ ፌስቲቫል እዚ መበል 15 ዓመት እዩ ዝካየድ ዘሎ። ፍሉይ ዘብሎ ድማ እንታይ እዩ? በብዓመቱ ቴማታት ነካይድ ኢና። በብዓመቱ ድማ ፍልይ ዝበለ መደባት ንገብር ኢና። ኣብዚ ዓመት እዚ ፍልይ ዝበለ መደብ ሒዝናዮ ዘለና ቅያ ደቂ ኣንስትዮ ኤርትራ እዩ። ምስኡ ተታሒዙ ድማ ዓሚ ሽንግርዋ ጌርና ኔርና። ለንዘበን ድማ ፋሽን ሾው ወይ ድማ ምርኢት ቅዲ ክዳን ናይ ኤርትራ። ቅድሚኡ ነዊሕ ዓመታት እውን ናይ ቁንጅና ጌርና ኔርና። ሕጂ ግን እዚ ክልቲኡ ሒዝና ስለ ዘለና፣ እዚ ፍሉይ ዘብሎ እዩ ካብቲ ቅድሚ ሕጂ ዝነበረ። ሱታፌ ዜጋታት ብሓፈሻ፣ ሃገራውያን ማሕበራትን ውዳቤታትን ድማ ብፍላይ ኣብቲ ዝካየድ ዘሎ ምድላዋት ከመይ ትገልጾ? ከመይ ኣሎ ትብል? ናይ ማሕበራት ማለት ድዩ? እወ። እወ፣ ኣብዚ ዝግበር ፌስቲቫል እቲ ክሳብ ሕጂ ን15 ዓመታት ህይወት ሂብዎ ክኸይድ ዝጸንሐ፣ ኣብዚ ሃገር ወይ ድማ ኣብ ስካንዲናቭያ ብሓፈሽኡ ሓደ ዘሐብን ህዝቢ ኣሎ፣ ዕላማ ዘለዎ ህዝቢ ኣሎ፣ ክብረታቱ ዓቂቡ ክጓዓዝ ዝጸንሐ ህዝቢ ኣለና፣ ኩሉ ክገብር ዝኽእል ህዝቢ ኣለና። በዚ ምኽንያት እዚ ካብ ኣብዚ ከባቢ ስቶክሆልም ጥራሕ ሸሞንተ ማሕበራት ኣለዋ ዝዋስኣ፣ ነቲ ካብ ቀረባን ርሑቕን ነዚ ንግደት እዚ ክነግድ ዝመጸ ህዝቢ፣ ካብ ከተማታት ስቶክሆልም ድማ ካብ ኡፕሳላ፣ ኤረብሩ፣ ኡምዮ፣ የተቦር ዝበሃላ ኣለዋ። ካብ ሃገራት ድማ ኖርወይን ደኒማርክን ነዚታት ንምእንጋድ ተቐሪበን ኣለዋ። ምስኡ ተተሓሒዙ እውን ሃማደኤ፣ መንእሰያት ህግደፍ፣ ማሕበር መንእሰይ ኤርትራ፣ ማሕበር ጽሙማን ኤርትራውያን፣ ከምኡ ድማ ጉጅለ ፓልቶክ ዝበሃሉ ነዚ ኩሉ ዝመጽእ ኣብዚ ፌስቲቫል ክበጽሕ ዝመጸ ከስተናግዱ ተቐሪቦም ኣለዉ። እዚ እቲ ፍሉይ ዘብሎ እዩ። ፍሉይነቱ ድማ እንታይ እዩ? እዞም ክጠቕሶም ዝጸናሕኩ ማሕበራት ኩሎም ነዚ ከእንግዱ ከለዉ ኣብቲ ቦታ ይሰርሑ፣ ባዕላቶም ከፊሎም ይሰርሑ፣ ንኽሰርሑስ ይኸፍሉ። ነቲ ሒዞሞ ከእንግድዎ ዝመጹ መግቢ እውን ባዕላቶም እውን ገዚኦም ይገዝእዎ፣ ከዓ ብጥርሑ ገዝእዎ፣ ብገንዘቦም ይገዝእዎ። ካልእ ድማ ዝተፈላለየ ባዛራት ኣሎ። ትካላት ኤርትራውያን ክሳብ 15 ዝኣኽላ ኣብዚ ፌስቲቫል እዚ ክሳተፋ እየን ማለት እዩ። ስለዚ ብጠቕላሉ ክንሪኦ ከለና እዚ ፌስቲቫል እዚ ስጋብ 35 ዝኾኑ ቴንዳታት ንኣሽቱን ዓበይትን ተኺሉ ኣብ ቀጽሪ ሓደ ልቢ ይሳተፍ ኣሎ ማለት እዩ። ሕራይ ኣቶ ኣለም፣ ዝዘርዘርካዮ ብዙሕ መደባት እዩ ዘሎ። እቲ መደባት ኣብ እተን ዕለታት ተመቓቒሉ ድዩ ክቐርብ ወይስ ኩሉ ብሓንሳብ እዩ ዝቐርብ? ኣየናይ መዓልቲ እዩ እንታይ መደብ ክቐርብ? ገለ ስእሊ እንተትህበና። እወ፣ እቲ መደባት ሓሙስ እንድዩ ክጅምር። ሓሙስ ሰዓት 4 እቲ ቁሸት ሓደ ልቢ ንህዝቢ ክፉት ይኸውን። ካብ ሰዓት 6 ድሕሪ ቀትሪ፣ ብናይ ሽወደን ኣቆጻጽራ ማለት እየ፣ እቲ ወግዓዊ ምኽፋት ናይ ፈስቲቫል ክኸውን እዩ ማለት እዩ። ክቡር ወኪል ናይ መንግስቲ ኤርትራ ድማ ነቲ በዓል ክኸፍተልና እዩ ማለት እዩ። ብድሕሪኡ ኣብቲ መዓልቲ እቲ ዑደት ናብ ቁሸት ሓደ ልቢ ክካየድ እዩ። ኣብ ዓርቢ እቲ ዓበይቲ ሰሚናራት ንብሎ ሽዑ ክጅምር እዩ። ሰሚናር ናይ ላዕለዋይ ልኡኽ መንግስቲ ኤርትራ፣ ሰሚናር ናይ ኣደ መንበር ደቂ ኣንስትዮ ኤርትራ ብጸይቲ ልኡል ገብረኣብ፣ ከምኡውን ብኻልኦት ኤርትራውያን ካብ ወጻኢ ዝመጹ ሰሚናር ኣሎ፣ ሓጸርቲ ሰሚናር። ንቀዳም ዝምልከት ሰሚናር ናይ ደቂ ኣንስትዮ ሕክምናዊ ዝተኣሳሰር ኣስተምህሮ ኣለና። መኸተ ነዚ ኣንጻር ኤርትራ ዝቐንዐ ሓሸውየ ዝግበር ዘሎ ንዕኡ ዘንጸባርቕ፣ መጽናዕታዊ ወረቐት ፍልሰት ደቂ ሰብ፣ ሂዩማን ትራፊኪንግ ዝብል ድማ ብመንእሰይ ካብ ኣሜሪካ ዝመጸ ክቐርበልና እዩ። ሰንበት ድማ ካልእ ዝተፈላለየ ኣርእስቲ ሰሚናራት ኣሎ። ኣብዚ ድማ ኣብ መንጎ ዩኒቨርሲቲ ተምሃሮን ወለድን ንትምህርቲ ዘተኮረ ክትዓት ክካየድ እዩ። ኤርትራ ብዓይኒ ወጻእተኛታት ዝብል እውን ካልእ ኣስተምህሮ ኣብዚ መዓልቲ እዚ ክካየድ እዩ ማለት እዩ። ምስዚ ተኣሳሲሩ ኣብ ቀዳም ናይ ምሸት እውን ቅዲ ክዳን ምርኢት ብሙለር ካብ ኤርትራ ዝመጸ ክካየድ እዩ። ስእላዊ ምርኢት ቅያ ደቂ ኣንስትዮ ዝገልጽን ክካየድ እዩ ማለት እዩ። ክልተ ባህላዊ ጉጅለታት ኣለዋና። እቲ ሓንቲ ካብ ኤርትራ ዝመጸት ዋልታ፣ እቲ ሓንቲ ድማ ካብ ኤሮጳን ኣሜሪካን ዝተዋጽኡ ኤሪስፖራ ዝበሃሉ። እዚኦም ድማ ኣብ ክልተ መድረኽ ኮይኖም ኣብቲ ዓብዪ ዳስ ሃገር ዝበሃልን ኣብቲ ቁሸት ሓደ ልብን እናተበራረዩ ኣብ ሓደ ምሸት ክልቲኦም ይጻወቱ ማለት እዩ። ንመንእሰያት ኣተኲሩ እውን ኤሪ ኣርቲስት ዝበሃሉ ኣለዉ። ካብ ዓዲ እንግሊዝን ካብ ኖርወይን ካብ ሽወደን ዝተዋጽኣ መንእሰያት ንመንእሰያት ዘጻወታ ኣለዋ ማለት እዩ። እዚ በብመዓልቱ ዳርጋ ጽዑቕ ዝኾነ መደብ እዩ ተዳልዩ ዘሎ። ጻዕቂ መደባት ኣሎ። ሰብ ንኹሉ ከርክብ ተስፋ ንገብር። እዚ ፌስቲቫል ሽወደን ካብ ዝዓበዩ ፌስቲቫላት ከም ዝኾነ እዩ ዝግለጽ። በዚ ዓመታዊ እተካይድዎ ሃገራዊ ምትእኽኻብ ከተመሓላልፍዎ እትደልዩ መልእኽቲ እንታይ እዩ? እወ፣ እዚ ፌስቲቫል እዚ ከምቲ ዓንተወይ ኣብቲ መእተዊ ዝገለጽክዎ፣ 15 ዓመት ብዘይ ምቁራጽ ከይዱ እዩ። ብምንታይ ምኽንያት እንድሕር ኢልና፣ ሓደ ምስጢር ኣሎ። ኣብ ኤርትራዊ ዘሎ ምስጢር እንታይ እዩ? ኤርትራዊ ሰሪሑ ክኽፈል ኣይደልን እዩ። ኣብዚ ቅድሜና ዝጀመረ ዓበይቲ ፌስቲቫላት ኣለዋ። ዎተር ፌስቲቫል ዝበሃል ኣሎ፣ ፒስ ኤንድ ላቭ ዝበሃል ፌስቲቫል ነይሩ። ክሳብ 500 ሚልዮን ዶላር ዝነበሮም ነይሮም፣ ሕጂ ጠፊሾም ኣለዉ። ስለምንታይ እንድሕር ተባሂሉ፣ እዚኦም ፌስቲቫላት እዚኣቶም ነቶም ዘስርሕዎም ይኸፍልዎም ስለ ዝነበሩ፣ እቲ ዝሰርሕ ድማ ዋንነት ኣይስምዖን፣ እቲ ገንዘብ እናባኸነ ስለ ዝኸደ ብዙሓት ጠፊሾም። ኩሉ እዚ ናህና ንገብሮ ፌስቲቫላት ግን እቲ ህዝቢ ብጉልበቱ ካብ ሓገዝ ከይተጸበየ፣ ኣብዚ ሃገር ሓገዝ ዝወሃብ እዩ፣ ፌስቲቫላት ክትገብር፣ በዓላት ክትገብር። ንሕና ግን ነዚ ሓገዝ፣ ነዚ ቁንጣሮ ሓገዝ ነጺግና ንጓዓዝ ስለ ዘለና፣ እዚ ፌስቲቫልና ኣብ ዓወት ክበጽሕ ክኢሉ ኣሎ ማለት እዩ። ስለዚ በዚ ኣጋጣሚ ክብሎ ዝደሊ እንታይ እዩ፣ ክብርታትና እንድሕር ዓቂብና፣ ዝኾነ ይኹን ፌስቲቫል ኤርትራ ክዕንቅጾ ዝኽእል ነገር የለን። ዝኾነ ይኹን ፌስቲቫል ኤርትራ ከኣ ክጥፍሽ ዝኽእል ስለ ዘየለ፣ ባህልታትናን ክብርታትናን ዓቂብና ክንከይድ ጥራሕ እየ ዝላቦ። ስለዚ እቲ ባህልታትናን ክብርታትናን ከም ዝዓቀብና ንምርኣይ ድዩ እቲ ዕላምኡ፣ እቲ መልእኽቲ ከተሕልፎ ትደልዩ እንታይ እዩ? እወ፣ እቲ መልእኽቲ ከሕልፎ ዝደሊ ንሱ እንድዩ። እዚ ኣዳሊናዮ ዘለና ቁጽሪ ሓደ ልቢ ንኣርባዕተ መዓልቲ ኩሉ ኤርትራዊ ካብ ሰሜን ኣሜሪካ ድዩ፣ ካብ ኤሮጳ ድዩ፣ ካብ ሃገራት ኣዕራብ ድዩ፣ ካብ ስካንዲናቭያ መጺኡ ኣብዛ ቀጽሪ ሓደ ልቢ ተራኺቡ፣ ገጽ ንገጽ ተራኺቡ፣ ትምህርታዊ ሓዘል ትምህርቲ ሒዙ፣ ንደቁ ኣዘናጊዑ፣ ሪሞም ከም ዝዕቅቡ ገይሩ፣ ነቶም ዘይሳተፉ ድማ ዝነበሩ ነዚታት ሪኦም ድሕሪ ሕጂ ክሳተፉ፣ ካልእ ንጥፈታት ዘይንፈልጦ ንሕና እውን ክነጥፉ ዝኽእሉ መንእሰያት ኤርትራውያን ድሕር ኣለውን ኣብዚ ቦታ እዚ ኣብ መጻኢ ድዩ መጺኦም ምሳና ክሳተፉ መልእኽቲ የተሓላልፍ ማለት እዩ። ኣብ መወዳእታ ኣቶ ኣለም፣ ተሳተፍቲ ናይዚ ፈስቲቫል ክፈልጥዎ ኣለዎም እትብሎ ሓበሬታ እንተሎ ዕድል ክበካ። እወ፣ ቅድሚያ እታ ሓንቲ ከይጠቐስኩዋ ዝሓለፍኩ እዛ 15 ዓመት ክብል ከለኹ፣ ስቶክሆልም ፈስቲቫል ምንኣስ ናይ ቦሎኛ እንድያ። ክትጅምር ከላ ተሳተፍቲ ካብ 2500 ነይሩ። ሕጂ ብዝሒ ተሳተፍቲ ዝሓለፈ ዓመት፣ ክሳብ ዝሓለፈ ዓመት ክሳብ 14,000 ወሲኹ ማለት እዩ በፂሑ። ብዓይነት ድማ እንድሕር ርኢና ኣብቲ ጀማምርኡ ዝነበረን ሕጂን ክንሪኦ ከለና ብ300% ወሲኹ ማለት እዩ። ስለዚ፣ እዚ ዕብየት እዚ ይውስኽ ስለ ዘሎ ገንዘበን እውን ካብዚ ንላዕሊ ትፅቢት ንፅበ ኣለና ማለት እዩ። እታ ዝሓተትካኒ ሕቶ ንምምላሽ ግን፣ ኣብዛ ፌስቲቫል እዚኣ መበል 15 ዓመት ስለ ዝኾነት ብፍላይ ኣብታ መኽፈቲት እዋን ኩሉ እቲ ዝሳተፍ ኤርትራዊ ሃገራዊ ባህሊ ለቢሱ ንኽመጽእ ነቲ ሰፈር፣ ነቲ ሓደ ልቢ መልክዕ ስለ ዝህቦ፣ ነቲ ናይ ብሄራትና ልብስታት እውን ክንጸባረቕ ስለ ንደልዮ፣ ነቶም ነዚ ተኸዲኖም ዝመጹ ኣብቲ እዋን ህያብ እውን ክንህብ ስለ ዝኾንና፣ ኩልኹም እቶም ኣብ ፈስቲቫልና ክትእንግዱ ትመጹ፣ ብፍላይ እቶም ኣብዚ ቀረባ ዘለኹም ሃገራዊ ልብሲ ለቢስኩም ክትመጹ እላቦ። የቐንየልና ኣቦ ወንበር ሽማግለ በዓላት ኣብ ስካንዲኔቭያ ኣቶ ኣለም ሃብተገርጊስ።